بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ናይ ሎማዓንቲ ሰሙናዊ ፕሮግራም ኣብ ትሕቲ ሩቅያ ሸርዕያ ዝብል እውን ሎሚ ሒዝናልኩም ቀሪብና ኣለና። ኣብ ናይ ሎማዓንቲ መደብና ምሳና እውን፣ ከምቲ ልሙድ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈቱ ማለት እዩ። وعليكم السلام ورحمة الله። الله يسلمك። እንኳዕ ደሓን መጻኻ ሸኽ ኣቡ ሓኒፋ። الله يحفظكم يا رب العالمين። الله يحييك። بارك الله فيك። ናይ ሎማዓንቲ መደብና፣ ካብ ሰቦም ንላዕሊ ምስጢራት ንፈልጥ ኢና ዝብሉ፣ ዝሓለፈ ግዜ ጀሚርናያ ነርና። ክንምላኣ ኢና ኢልና ስለ ዝነበርና ብኡ መሰረት ቀጺልና ኣለና ማለት እዩ። ገለ ሰባት ኣለዉ ኣብዚ ግዜ እዚ ምስጢራት ንፈልጥ ዝብሉ ማለት እዩ። ሕጂ ኣብ ምናልባት ምስቲ ሓፈሻዊ ዝኾነ፣ ብዛዕባ እዚ ምስጢር ምፍላጥ፣ ካልኦት ክፈልጡ ክእሉ እዮም ብጀካ ኣላህ ስብሓን ወተዓላ። ካልኦት ዘፍለጦም ከ ኣለዉ ድዮም? ከም ነቢያት ዝኣመሰሉ ምስጢራት ናይ ምፍላጥ ወይ ከዓ ቀይብያት ንብሎ፣ ቀይብያት ማለት እዩ፣ ናይ ርሑቕ ምስጢር ተባሂሉ ይፍለጥ። እዚ ነገራት እዚ ክፈልጦ ዝኽእል መን እዩ? እዞም ሎሚ ኣብዚ ሕጂ ግዜ ዘለዉ ኸ ዝተፈላለየ ሰባት፣ ብፍላይ ድማ ምስቲ ናይ ጥንቆላን ናይ ስሕርን ዝኣመሰለ ምስኡ ንፈልጥ ኢና ዝብሉ ብዛዕባ ሰብ፣ ብዛዕባ ሓደ ሰብ ክመጾም እንከሎ ናብኦም ኩነታቱ ይነግርዎ። እስኻ እከለ ወዲ እከለ ኢኻ፣ ከምዝን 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 ኢኻ ኢሎም ናቱ ጉዳይ ይነግርዎ። እዞም ሰባት እዚኦም ፍልጠት ኣለዎም ድዩ? ካበይ ረኺቦሞ ፍልጠቶም? ዝብል ብሓፈሽኡ ንምርኣይ ማለት እዩ። ቀይብያት ክንብል ከለና ሸኽ ኣቡ ሓኒፋ፣ ዝኾነ ሰብ ክፈልጦ ዝኽእል ነገር ድዩ? ወይሲ ኣላህ ስብሓን ወተዓላ ዝፈልጦ ጥራሕ ኮይኑ ንድሌቱ እውን ከፍልጥ ዝኽእል፣ ዝወሃቦ እዩ ንደቂ ሰባት እውን? ብዛዕባ እዚ ምናልባት ከም መእተዊ ክኾነና፣ ብኡ ክትጅምረልና እንሻ ኣላህ። الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ብዛዕባ ናይ ገይብ ገለ ክንዛረብ እንከለና እቲ ገይብ ንብሎ ወይ ድማ እቲ ክውል ዝኾነ ካብ ፍልጠት ናይ ደቂ ሰብ ዘሎ፣ ክልተ ዓይነት እዩ። ያኒ ገይብ ሙጥለቅ ወገይብ ነስቢ ንብሎ ማለት እዩ። ሓደ ነገር ጠይብ ብፍጹም፣ ብፍጹም፣ ብፍጹም ካብቶም ፍጡራት ዝፈልጦ ነገር ያኒ ዘየልቦ በጀካ ረብል ዓለሚን ስብሓን ወተዓላ። እዚ ዓይነት ናይ ተወሰነ ናይ ገይብ እዚ ላ ኣንብያ ወላ ቶም መላኢካ ወሎም ቶም ያኒ ካልኦት ፍጡራት፣ በጀካ ብረብል ዓለሚን ስብሓን ወተዓላ ዝፍልጦም እንተዘይኮይኑ እምበሪ ብካልእ ዝፈልጥዎ ነገር ከም ዘየለ ንሕና ንብል ማለት እዩ። ያኒ ንኣምን ማለት እዩ። ኣብኡ እዩ ዝኣቱ ብዛዕባ ናይ لا تدري نفس ماذا تكسب غدا ولا تدري نفس بأي أرض تموت። ጽባሕ እንታይ እዩ ረብል ዓለሚን ስብሓን ወተዓላ ኣዳልዩልካ ዘሎ ንዓኻ፣ ጽቡቕ ይኹን ሕማቕ ይኹን፣ እዛ ጽባሕ ድሕሪ እዛ ልምዓንቲ እዚኣ ትመጽእ እንታይ እያ ሒዛ ትመጽእ? ሓዘን ድዩ? ታሕጓስ ድዩ? ጠይብ መገሻ ድዩ? ጥቕሚ ድዩ? እንታይ እያ ሒዛ ትመጽእ ዘላ እዛ ጽባሕ እዚኣ ዝፈልጥ ሰብ የለን በጀካ ረብል ዓለሚን ስብሓነሁ ወተዓላ። ከምኡ ድማ ኣበይ እዩ ዝመውት ያኒ ሓደ ወዲ ሰብ? ከምኡ ድማ እታ ጓል ኣንስተይቲ ኣብቲ ፈለማ፣ እቲ ጥንሲ ክጅምር እንከሎ ኣብቲ ፈለማ ገና ካይተወሰነ እንከሎ እዚ ሕፃን እዚ ኣብ ማህፀና ዘሎ እንታይ እዩ፣ ወዲ ድዩ ኣይትፈልጥ፣ ዋላ ዝፈልጥ ከማን የለን ብጀካ ረብል ዓለሚን ስብሓን። እዚታት ጠይብ፣ ካብቲ ገይብ እንታይ ዝበሃል ንብሎ ማለት እዩ፣ ሙጥለቅ ንብሎ ማለት እዩ። ካልእ ኣሎ፣ ገይብ ንስቢ ዝበሃል ወይ ድማ ንገሌና ገይብ። ሕጂ ኣነ ንስኻን ንበሎ፣ ሕጂ ኣብ ሓደ ገዛ ኣለና ንድሕር ኮይና፣ ንሕና ኣብዛ ከባቢና ዘላ ጥራይ ደኣልና ንርኢ፣ ንሰምዕ፣ ንፈልጥ ደኣልና እምበሪ ኣብ ደገ ዘሎ እንታይ እዩ ኣይንፈልጥን ኢና። ሕጂ ንዓና እዚ ገይብ እዩ። እዚ ነገር እዚ ስለ ንሕና ዘየለና፣ ስለ ዘይንሪኦ ዘለና፣ እዚ ንዓና ገይብ እዩ። ግን ነቶም ኣብኡ ዘለዉ ግን ገይብ ኣይኮነን። ኣብኡ እንከለዉ ድማ እቶም ንዕኡ ዝርእይዎ ዘለዉ፣ ዘብልዎ ዘለዉ ገለመታት ድማ ኣብኡ ኣብቲ ከባቢ እቲ ስለ ዘለዉ፣ እሱ ገይብ እንድሕር ዘይኮነ፣ ንሕና ከመይ ኢና ዘለና፣ ኣብቲ ንሕና ዘለናዮ ድማ ንዓኣቶም እዚ ገይብ እዩ ማለት እዩ። ሕጂ ኣብ ካልእ ሃገር እንተ እንከለኹ ኣነ ኣብቲ ንስኻ ዘለኻዮ ወይ ድማ ኣብቲ ካልእ ሰብ ዘለዎ እንታይ ኣሎን እንታይ የለን፣ ጠይብ፣ እዚታት ስለ ኣነ ብዓይነይ፣ ብእዝነይ ክሰምዖ ዘይክእል፣ ብዓይነይ ክሪኦ ዘይክእል፣ ክፈልጦ ስለ ዘይክእል፣ ኣብዛ እዋን እዚኣ ንዓይ እንታይ ኮነኒ ኣሎ ማለት እዩ? እዚ ገይብ ኮነኒ ኣሎ ማለት እዩ። ብኸምኡ እዩ እቲ ገይብ ንብሎ፣ ክልተ ዓይነት እዩ። ኣሎ ፍጹም ዝኾነ ገይብ ብጀካ ረብል ዓለሚን ስብሓነ ወተዓላ ተዘይኮይኑ ካልእ ዝፈልጦ የለን። ካልእ ድማ ኣሎ፣ እዚ ድማ ነቶም ኣብኣ ዘየለዉ ሰባት ገይብ እዩ። ግን ደኣ ኸኒ እቲ ኣብታ ኩነት እቲኣ ዘለዉ ወይ ድማ ቀረባ ዘለዉ፣ ዝርእይዋ ዘለዉ፣ ዝሰምዑ ዘለዉ እንታይ እዩ ዝካየድ ዘሎ፣ እዚታት ግን ጠይብ ንዓኣቶም እንታይ ክኾን ኣሎ ማለት እዩ? ጠይብ፣ እዚ ሓቂ እዩ ወይ ድማ እዚ ድህሱስ እዩ ወይ ድማ ዝርእይዎን ዝሰምዕዎን ስለ ዝኾነ እዚ ንዓኣቶም ገይብ ኣይኮነን። ኣብቲ እዋን ነቶም ምስኣቶም ዘየለዉ ሰባት እዚ ገይብ ክኾን ይኽእል እዩ። ኣይዋ። ጠይብ፣ ወልኣንብያ፣ ነቢያት? እቶም ኣንብያ ረብል ዓለሚን ስብሓነ ወተዓላ፣ ያኒ፣ ብዋሒ፣ ዋሒ ማለት ድማ ካልእ ዘይሰምዖ ሕሹኽሹኽ ማለት እዩ። ዋሒ ክንብል ከለና፣ ለኣኑ ኣንጻሩ ኣዛን ክኸውን ኣሎ ማለት እዩ። ኣዛን ኢዕላሙን ብጃህሪን፣ ወልዋሒ ኢዕላሙን ብእኽፋእ። ዋሒ ድማ እዚ ኣብ መንጎኦምን ኣብ መንጎ እቲ መቀባበሊ ዘሎ መላኢካ ድዩ ወይ ድማ ካብ ረብል ዓለሚን ስብሓነ ወተዓላ ተኺሉ ዝመጾም ዘሎ እዛ ሓበሬታ እዚ፣ በዛ ሓበሬታ እዚኣ ክፈልጡ ክእሉ እዮም እቶም ኣንብያ። ንበሎ ምሳሌ ሕጂ፣ ጠይብ፣ ሰይድና ሙሓመድ ሰለላሁ ዐለይሂ ወሰለም እቶም የሁድ ብዛዕባኡ ብዙሕ ዝፈልጥዎ ነገራት ነይሩ። ያኒ ተገሊጹ ከመይ እዩ ዝመስል፣ ጠይብ፣ ኣበይ ቦታ እዩ ዝዝህር፣ ጠይብ፣ ከመይ እዩ፣ ያኒ እቲ ኩነታት ንሱ ያኒ ዝመጻሉ፣ እቲ ግልጺ ናቱ፣ እዚታት ኩሉ ተገሊጹሎም ነይሩ። እቶም የሁድ የዕሪፉነሁ ከማ የዕሪፉነ ኣብናአሁም ኢልና ረብል ዓለሚን ስብሓነ ወተዓላ፣ ከምታ ልክዕ ደቆም ዘላልዩ እዞም ሰባት እዚኣቶም ሲ በቲ ግልጽታት ተዋሂቦም ዝነበረ ብዛዕባ ናይ ሙሓመድ ሰለላሁ ዐለይሂ ወሰለም ምሉእ ብምሉኡ እዞም ሰባት እዚኣቶም ሲ ወላ ብሃንደበት ብኡ እንዳሓለፉ እንከለዉ ዝፈልጥዎ እንድሕር ጸኒሖም እቲ ናቱ ዘሎ መግለጺ ኣብቲ መጻሕፍቲ ናቶም ሲ፣ ጠይብ፣ ሪኦም ምፈለጥዎ ነይሮም። ማዕረ ክንድዚ ረብል ዓለሚን ስብሓነ ወተዓላ ኣብሪህዎ ብዛዕባ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኩሉ ነገራት፣ ጠይብ፣ ንዕኡ ዘመልክት ማለት እዩ። እዞም ሰባት እዚኣቶም ካይስሕትዎ፣ እዞም ሰባት እዚኣቶም ሲ ካይዳናገሩ፣ እዞም ሰባት እዚኣቶም ኣሉ ካይብሉ ረብል ዓለሚን ስብሓነ ወተዓላ ኣብቲ መጽሓፍ ኣብ ኢዶም ዘሎ ረብል ዓለሚን ግልጺ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ብዘይ መዳናገሪ ረብል ዓለሚን ስብሓነ ወተዓላ ገሊጹሎም ነዞም የሁድ እዚኣቶም። ግን ሓደ ሓደ ካልእ ነገራት ድማ ነይሩ። ኣብቲ ንሳቶም ዘንብብዎ መጽሓፍ ካልኦት ዘይፈልጥዎ በጀካ ንሳቶም፣ ማለት ኣብቲ መጽሓፎም እዩ ዘሎ። እዚ ድማ ካብቲ ገይብ ዝኾነ ረብል ዓለሚን ስብሓነ ወተዓላ ወረታት ዘውረደሎም ማለት እዩ። ሕጂ ንሰይድና ሙሓመድ ሰለላሁ ዐለይሂ ወሰለም ዝሃረፍቲ እዋኑ ክፈልጥዎ ምእንታን፣ ጠይብ፣ ሓሳዊ ድዩ ወይ ድማ ንሱ ድዩ እሱ ይኮነን ገለ ምእንታን ከረጋግጹ ብዙሕ ዓትዎ ነይሮም ንሰይድና ሙሓመድ ሰለላሁ ዐለይሂ ወሰለም። ወንሱ ድማ ኣብቲ እዋን እቲ እዚኢታት ስለ ዘይፈልጦ እንታይ ብሎም ነይሩ ማለት እዩ? ኣነ ብዛዕባ ነዚ ነገር ዝፈልጦ ነገር የብለይን። ጠይብ፣ ረብል ዓለሚን ስብሓነ ወተዓላ ክሓትት እዩ። የስኣሉነከ ዐኒል ኣንፋል፣ የስኣሉነከ ዐኒል መሒድ፣ የስኣሉነከ ዐኒል ኣሂላ፣ የስኣሉነከ ዐኒል ኸምር፣ የስኣሉነከ ዐኒል ሩሕ፣ ቁል ሩሑ ምን ኣምሪ ረቢ። ጠይብ፣ እዚታት ኩሉ ሓትዎ ነይሮም ንሰይድና ሙሓመድ ሰለላሁ ዐለይሂ ወሰለም። እዚኣ ከመይ እያ? እዚኣ ከመይ እያ? ብዛዕባ እዚኣ እንታይ ትፈልጦ ነገር ኣለካ? ብዛዕባ እዚኣ ዘይፈልጦ እዚታት ኩሉ ንዕኡ ገይብ ስለ ዝኾነ ንሰይድና ሙሓመድ ሰለላሁ ዐለይሂ ወሰለም፣ መዓ እኑ ነቢይ እዩ፣ ልኡኽ ናይ ረብል ዓለሚን ስብሓነ ወተዓላ እዩ። ወላ ተኾነ ልኡኽ ናይ ረብል ዓለሚን ስብሓነ ወተዓላ እውን፣ ጠይብ፣ እቲ ፍልጠት ናቱ ከም ወዲ ሰብ ዝኾነ ነቢይ ማለት እዩ፣ ከም ወዲ ሰብ፣ ጠይብ፣ ደረት ኣለዎ፣ ያኒ መጠን ኣለዎ እቲ ፍልጠት ናቱ። ካብ ኣነ ንዮ፣ ጠይብ፣ ረብል ዓለሚን ስብሓነ ወተዓላ ዘይሓበሮ፣ ረብል ዓለሚን ስብሓነ ወተዓላ ዘይፍለጦ፣ ባዕሉ ስለ ዘይዛረብ ዝኾነ ነቢ ማለት እዩ። እዞም ኣንቢያ እዚኣቶም፣ ጠይብ፣ ጠጠው ይብሉ ነይሮም ማለት እዩ፣ ኣብ ሓደ ነገር ዘይፈልጥዎ እንድሕር ደኣ በጺሖም። ብኸምኡ እዩ ረብል ዓለሚን ስብሓነ ወተዓላ ንኹላትና የጠንቅቐና። ولا تقف ما ليس لك به علم إن السمع والبصر والفؤاد كل أولئك كان عنه مسؤولا። ብዛዕባ ዘይትፈልጦ ነገር፣ ዘይትፈልጦ ነገር እንታይ ማለት እዩ? ተማሃርካዮ፣ ሓቲትካሉ፣ ጠይብ፣ ነዚ ነገር እዚ ኣጽኒዕካዮ፣ ካብቶም ፈላጣት ዝወሰድካዮ ሓበሬታ ኣሎ። እስኻሲ እዛ ነገር እዚኣስ ብደንቢ ብትምህርቲ ወይ ድማ ብመጽናዕቲ ወይ ድማ ብሓበሬታ ኢኻ ወሲድካያ እዛ መልሲ እዚኣ። ኣብ ተሓተትካላ እዋን ወይ ድማ እዛ ነገር እዚኣ ዝኾነ ገይብ ይኹን ዝኾነ ነገር፣ ያኒ ንስኻ ጽቡቅ ጌርካ ዘይመለኽካዮን ጽቡቅ ጌርካ ዘይፈለጥካዮ ነገርሲ ኢድካ ጨቢጥካ ከምዚኣን ከምዚኣን ኢልካ ንኽትዛረብ እዚ ረብል ዓለሚን ስብሓነ ወተዓላ ከልኪልዎ ኢሉና። ረቢ ስብሓነ ወተዓላ፣ ጠይብ፣ መልሓስኩም ክሕተት እዩ የውመል ቅያማ። ጠይብ፣ ከምኡ ድማ እታ እዝኒ ሰምዕ ነይረ ገለመታት ትብል ዘላ ብዘይሰምዐቶ፣ ከምኡ ድማ እቲ ልቢ ናይቲ ወዲ ሰብ ነዚታት ኩሉ ዝዓቕሮ፣ እዚታት ኩሉ ክሕተት እዩ ነንበይኑ። ከምቲ ልክዕ እታ ኢድ ትሕተት፣ ከምታ እግሪ ትሕተት፣ ከምቲ እዚ ኩሉ ነንበይኑ ነነፍሲ ወከፉ ዘመልክቶ ሕቶታት ክመጾ እዩ የውመል ቅያማ። ስለዚ ሲ፣ ጠይብ፣ ብመልሓስካ ዘይትፈልጦ ኣይትዛረብ፣ ዘይሰማዕካዮ ሰሚዐ ኣይትበል፣ ልብኻ ድማ በጀካ ንዓኻ ትጠቕመካን፣ ጠይብ፣ ብዝፈለጥካዮ ተዘይኮነ እምበሪ ብኻልእ ኣይትዓምሮ ወይ ድማ ካልእ ኣይተእትወሉ ኢኻ ብለና ማለት እዩ ረብል ዓለሚን ስብሓነ ወተዓላ። ስለዚ ሲ ረብል ዓለሚን ስብሓነ ወተዓላ ከጠንቅቐና እንከሎ፣ ሕጂ ምሳሌ ኣደምሶን፣ ምሳሌ፣ ሓታ ናይቶም መላኢካ ንበሎ ሕጂ። ሓደ ሰብ ክሰግድ እንከሎ፣ ያኒ እንታይ ኢለና ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الله لا ينظر إلى صوركم ولا إلى أعمالكم، وإن الله لا ينظر إلى صوركم ولا إلى أشكالكم، ولكن ينظر إلى قلوبكم. ረብል ዓለሚን ስብሓነ ወተዓላ ከመይ ኢኻ ትመስል? ጠይብ፣ ከመይ እዩ ዘሎ እቲ ቅርጺ ናትካ? ኣይኮን ረብል ዓለሚን ስብሓነ ወተዓላ። ጠይብ፣ እንታይ ትኽደን፣ ከመይ ኢኻ፣ ያኒ፣ ጽፈትካን ጽርየትካን፣ እዚታት ኣይኮነን እዚ ረብል ዓለሚን ስብሓነ ወተዓላ ዝርኢ። ኣብቲ ናትካ ዘሎ ናይ መዝሃር ናትካ ወይ ድማ ናይ ደጋዊ ወይ ድማ ናይ ግዳማዊ ገለ ይረኣያ። ግን ደኣ ኸኒ ረብል ዓለሚን ስብሓነ ወተዓላ ዝርኢ እታ ልብኻን ከምኡ ድማ እቲ ተግባራት ካብታ ልቢ እቲኣ ፈልፊሉ ዝወጽእ። ፈሓደ ሰብ ክሰግድ እንከሎ ንበሎ ምሳሌ ሕጂ፣ እዞም መላኢካ ኩሉ ግዜ እንታይ እዮም ዝጽሕፉ ማለት እዩ? ጠይብ፣ እቲ ተግባር ንሱ ዝገብሮ ዘሎን እቲ ቃላት ዝብሎ ዘሎ። ما يلفظ من قول إلا لديه رقيب عتيد። እዞም ክልተ መላኢካ ኩሉ ግዜ ጽቡቕ ንብሎ፣ ሕማቕ ንብሎ ጽሕፉ፣ ንገብሮ ገለመታት ጽሕፉ። ግን እታ ንያ ናትካ ኣብ ውሽጢ ልብኻ እንታይ እያ ዘላ? በጀካ ረብል ዓለሚን ስብሓነ ወተዓላ ዝፈልጣ የለን። ንዓቶም ተፍሊጥዎም ረብል ዓለሚን ስብሓነ ወተዓላ ኣፍሊጥዎም ተዘየሎ፣ ንሳቶም እንታይ እዮም ዝጽሕፉ ማለት እዩ? ተግባር ጌርካዮ ዶ ኣይገበርካዮን? ካልኣይ ድማ ክትገብሮ እንከለኻ ንምንታይ እተን ዝግበራ ነገራት ረብል ዓለሚን ስብሓነ ወተዓላ ዝፈትወን ዝግበራ ነገራት፣ ጠይብ፣ ክግበራ እንከለዋ ሲ ማዕረ ክንዲ ምንታይ ልክዕ ከምታ፣ ያኒ፣ ረብል ዓለሚን ስብሓነ ወተዓላ ዝደለያ ገይረን ተገይረን እዘን ነገራት እዚኣተን። ኣብቲ ናይ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ክትመጽእ እንከለኻ ሲ፣ ጠይብ፣ እዚታት ኩሉ ልክዕ ከምታ ተሓበርካዮ ጌርካዮ ዶ ኣይገበርካዮን? صلوا كما رأيتموني أصلي፣ ከምታ ልክዕ ተገለጽ ከምኣ ጌርኩም በሉ ሰይድና ሙሓመድ ሰለላሁ ዐለይሂ ወሰለም። ኣብቲ ሰላት እንከለኻ ንስኻ ሕጂ፣ ጠይብ፣ ማዕረ ክንዲ ምንታይ ነይሩ እቲ ሰላት ሲ ማዕረ ክንዲ ፍዕለን ልክዕ፣ ጠይብ፣ ብደንቢ ከምታ ልክዕ ደልያ ረብል ዓለሚን ስብሓነ ወተዓላ ሰጊዳ ኣይተሰገደትን። ግን ኣብቲ ንያ ናትካ፣ ጠይብ፣ 50 ካብ 100 እያ ነይራ ሎማዓንቲ፣ 30 ካብ 100 ጥራይ እያ ነይራ እታ ንያ ናቱ፣ 90 ካብ 100 እያ ነይራ እታ ንያ ናቱ። እዚታት ኣይፈልጦን እዮም እቶም መላኢካ። ጠይብ፣ ፈብዚ እንታይ ኣለና ማለት እዩ? ንስኻ ስራሕ ክትሰርሕ እንከለኻ፣ ንስኻ ኣነ ንያ ናተይ እኮ ሎማዓንትስ ኣይተብልኩን፣ ኣይተዓወትኩን፣ 20 እያ ነይራ፣ 70 ካብ 100 እያ ነይራ፣ 90 ካብ 100 እያ ነይራ እታ ንያ ናተይ ክትብል ኣይትኽእልን ኢኻ ንስኻ። ላኒ ትፈልጥን ኢኻ ንስኻ። ንስኻ ተጅተህድ፣ ንስኻ ሒኽ ትብል እታ ንያ ናትካ ተጽፍፋ። ጠይብ፣ ልክዕ ከም ረብል ዓለሚን ስብሓነ ወተዓላ ተዘይኮነ እምበር ሰብ ክሪአኒ ዶ ሰብ ክንእደኒ ዶ ገለመታት ንኻይ ዝበሃል ነገራት ዑጁብ ገለመታት ከይኣትዎ ኣብቲ ተግባር ዝገብሮ ዘለኹ ሲ ኣነ ነዛ ተግባር እዚኣስ ከጽፍፋ ኣለኒ። ትቃለስ ኣብዚ ዘሎ ናይ ብሓቂ ቃልሲ ኣብ ዝኾነት ነገር ትገብራ ንስኻ ሲ ጽፍፍቲ ንረብል ዓለሚን ስብሓነ ወተዓላ ንክትከውን። ግን ላ ንስኻ ክንድዚ እዩ ነይሩ እቲ ንያ ናተይ ክትብል ኣይትኽእል። ወላ እቲ መላኢካ እውን ክንድዚ እዩ ነይሩ እቲ ንያ ናቱ ክብል ኣይክእል። ኣኑ ይሪኦን እቲ ንያ ናትካ ዘሎ ኣብቲ ልብኻ ኣብ ውሽጢ ዘሎ። ወላ እቲ ሸይጣን እውን ንዓኻ ፍዕለን እቲ ንያ ኣለካ ድዩ ንያ የብልካን ኣይፈልጥን። ንስኻ ክትገብር ይርእየካ ኣሎ። ሓንቲ ነገር ጽብቕቲ ረብል ዓለሚን ዝፈትዋ ሰላት ይኹን ጾም ይኹን ሓጅ ይኹን ገለ ነገር። ሕጂ ነዛ ነገር እዚኣ ከፍስዳ ከባላሽዋ ሒኹ ብል ሸይጣን። ግን ኣብታ ልብኻ ሲ ንስኻ ያኒ ንኽትጀሃር ኢልካ ኢኻ ወይ ሰብ ክርእየካ ሰብ ክንእደካ እፈልጥ ነይሩ እንተትኾን ሸይጣን እዚ ምገደፈካ። ለኣኑ እታ ተግባር እቲኣ ብልሽውቲ ኣሳሰን ረብል ዓለሚን ኣይቅበላን እዩ ንኻልእ ኢልካ ዝጀመርካያ ተግባር። ፈእዚ ካብ ኮነ ላቲ መላኢካ ያኒ ኣይፈልጣን እዩ። ያኒ الملك لا يعرفها حتى يكتبها، والإنسان حتى لا يدعيها، والشيطان حتى لا يفسدها. እቲ መለክ፣ እቲ መላኢካ ኣይፈልጥን እዩ እንታይ እያ ዘሎ ኣብቲ ልብኻ፣ እሞ ብኸምኡ ይጽሕፋን እዩ። እቲ ሸይጣን ኣይፈልጥን እዩ ብኸምኡ እዩ ስብሓን ኩሉ ንዕኡ ሓደ። ሓታ እቲ ንያ ዘይብሉ ወዲ ሰብ እውን ንሓንቲ ነገር ክገብራ እንከሎ ስለ ንያ ዘይብሉ ዘይፈልጥ ሸይጣን እዚ ንኹሉ እዩ ክሕንኩሎን ንኹሉ እዩ ክዕንቅፎ ዝብል ማለት እዩ። ሕቕ ዝብል ሸይጣን ግን ፈልጥ ነይሩ እንተኾን መን ኣለዎ ንያ፣ መን ይብሉ ንያ፣ ነዚ እንታይ እዩ ዝበሃል እዚ ሲ መበሎ ነይሩ ማለት እዩ። እቲ ሸይጣን ምገደፎ ነይሩ ማለት እዩ። ባረከላሁ ፊክ ኣቡ ሓኒፋ። ጠይብ፣ ንሕና ሕጂ ናብዚ ሕጂ ዘሎ ኩነታት እንድሕር ተመሊስና፣ ቀዳማይ ነገር ኣብዚ ግዜ ብዙሓት ሰባት ኣለዉ ንሕና ንፈልጥ ኢና ዝብሉ ማለት እዮም። ካብ ኩሉ ወገን፣ ወላ ካብ ካልኦት ሃይማኖት ይኹኑ፣ እቶም ካልኦት ሃይማኖት ገሊኦም ሰማይ በጺሖም ዝመጹ ገለ እውን ዝብሉ ሰባት ኣለዉ። ኣብ ሰማይ በጺሖም መጺኦም ተባሂሎም ዝእመነሎም ገለ ከምሳት ኣለዉ። ሕጂ ንሕና ናበይ ንመጽእ? ናብዞም ጠንቆልቲ እስኪ ምናልባት ናብኣቶም እሞ ንምጻእ። ሓደ ሰብሲ ናብ ከይድዎም እሞ ኸዓ ይፈልጥ እየ ብዛዕባኡ ክዛረቦም ከሎ ከመይ ገይሩ እዩ ዝዛረቦ ዘሎ ብዛዕባ ሰብ እዚ ማለት እዩ። እስኻ ካብ ከምዚ ቦታ ኢኻ መጺኻ፣ ሕጂ ከምዝን ከምዝን ኮንካ ኢኻ መጺኻ ገለ ይብሎ እሞ እቲ ኸዓ ክኣምን ገብሮ ማለት እዩ። የእምኖ በቲ ኩሉ ዝበሎ። ምኽንያቱ ወላ ሓደ ሰብ ዝፈልጥ የለን ብዛዕባ እዚ ጉዳይ እዚ። ከመይ ገይሩ ፈሊጡ ኢሉ እውን ኣሚኑ ዝበሎ ነገር ከዓ ሕራ ይብሎ ማለት እዩ። ከመይ ገይሮም እዮም እዚኦም ሰባት እዞም ነገራት እዚኦም ዝፈልጥዎም? ባረከላሁ ፊክ። እሞ ምሳና እንታይ ኣለና መስለካ ኣደምሶም? ኩሉ ግዜ ሓደ ያኒ ጠብዓን ቀሪን ዝበሃል ኣለና። እዚ ቀሪን እዚ ሓደ ምሳና ካባይ ሸይጣን ኣሎ ምሳና ማለት እዩ። እዚ ሸይጣን እዚ እሱ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ሓንቲ መዓልቲ ንስትና ዓኢሻ ረዲየላሁ ተዓላ ዐንሃ ቂራ ምስ ሓዛ ገለ መታት ሸይጣንኪ እዩ ዝኸውን ገለ ምስ በልዋ፣ "ውይ፣ ሸይጣን ኣለና ድዩ?" ኢላቶ ኢሎማ ሰይድና ሙሓመድ ሰለላሁ ዐለይሂ ወሰለም። እወኒ፣ ኩሉ ወዲ ሰብ ሸይጣን ምስኡ ኣሎ፣ ካብኡ ዘይፍለይ። ፊላቶም፣ "ወላ ንስኹም ከመን ያ ረሱሉላህ?" ኢሎማ፣ "ወላ ኣነ እውን ረብል ዓለሚን ስብሓነ ወተዓላ ሓጊዙኒ። ጠይብ፣ ረብል ዓለሚን ስብሓነ ወተዓላ ኣድሒኑኒ፣ በጀካ ኸይር ተዝበረ ካልእ ያኒ ኣይእዝዘንን እዩ።" ብሓደ ሸነኽ፣ በቲ ሓደ ሸነኽ ድማ ኢሎም ሰይድ ሰለላሁ ዐለይሂ ወሰለም ፈኣስለም። ጠይብ፣ ንሱ ንባዕሉ ኣልሓምዱሊላህ እቲ ምሳይ ዝነበረ ሸይጣን፣ ጠይብ፣ ኣስሊሙ ኣስላማይ ኮይኑ። ጠይብ፣ ሓታ እቶም ኣንብያ ምስ ኣለዉ ሸይጣውንቲ ወይ ድማ ሸይጣን ኣሎ ምስኣቶም ኩሉ ግዜ። እዚ ንፈተና ኢሉ ረብል ዓለሚን ስብሓነ ወተዓላ ዘበሎ ማለት እዩ። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "إن للملك لمة وللشيطان لمة، فلمة الملك إيعاد بخير وأمر به، وأما لمة الشيطان فإيعاد به، لمة الشيطان فأمر بالشر يعني وإيعاد به." ኢሎም፣ ወዲ ሰብ ኩሉ ግዜ ክልተ ዝጎትዎ ኣለዉ። ያኒ ሓደ መለክ ናብ መላኢካ ኣለካ ምሳኻ ኩሉ ግዜ። እዚ መለክ እዚ ድማ ያኒ ንኸይር ዝእዝዘካ ማለት እዩ። እቲ ወዲ ሰብ ናብ የማን ናብ ጸጋም፣ እቶም መላኢካ ናብ ኸይር ይጎትዎ፣ እቲ ሸይጣን ድማ ናብ እንታይ ዝበሃል፣ ናብ ሸይጣን ናብ ሕማቕ ነገር ጎቶ ማለት እዩ። ፈኢሎም ሰይድና ሙሓመድ ሰለላሁ ዐለይሂ ወሰለም እቲ ናይ መለክ ስራሕ ኣብዚ ነቲ ጽቡቕ የጸባብቖ፣ ነቲ ያኒ ዒባዳ፣ ነቲ ዓለም ዝፈትዎ ነገራት የጸባብቖ፣ ከምኡ ድማ ይእዝዞ ነቲ ወዲ ሰብ ማለት እዩ። ድማ እቲ ሸይጣን እቲ ድማ ነቲ ሕማቕ ዝኾነ የጸባብቖ። ጠይብ፣ ወግበሮ ኢሉ ነዚ ሰብ እዚ ድማ ይደፋፍኦ ማለት እዩ። ፈንሕና ኩሉ ግዜ ኣብ መንጎ እዞም ክልተ ኢና ዘለ ማለት እዩ። እዚኦም እቶም መላኢካ ነቲ ጽቡቕ ነገራት ንክንገብር ይሓበብሉና ወይ ድማ ይደፋፍኡና፣ ወቶም ሸይጣን በቲ ሓደ ሸነኽ ድማ። ሓደ ሰብ ናብ ጠንቋላይ ክኸይድ እንከሎ፣ ናብ ከምዚኣቶም ዝኣመሰሉ ስሕረኛታት ወይ ድማ ስሕሪ ወዲ ስሕሪ ገለመታት ዝገብሩ፣ እዚ ሰብ እዚ ናይ ግድን ንዓኻሲ ኣቐድም ኣቢሉ ከእምነካ ኣለዎ። ንስኻስ ከም ትኣምኖ ኩሉ ስዒቡ ዝመጽእ ነገራት ሓበሬታትሲ፣ ጠይብ፣ ቅቡል ንክኸውን፣ ንስኻ ንክትኣምኖ ንክትቕበሎ ምእንታንሲ እንታይ ይገብር ማለት እዩ? ጠይብ፣ ሓደ ንዓኻ ዘደንቕ ነገር ክህበካ ኣለዎ ኣብቲ ፈለማ። ኩስቶ ዲኻ? ሕጂ ንስኻ ትስንብድ፣ ኣነ ኣይነገርክዎን ሽመይ። ጠይብ፣ ካብ ምንታይ ደኣ ኣምጺእዎ? ካብቶም ሸይጣውንቲ ናቶም። እቶም ሸይጣውንቲ ናቱ ደኣ ካበይ ኣምጺኦሞ? ካብቲ ምሳይ ዘሎ ቀሪን። ንምንታይ እየ መጺኤ? ብምንታይ እየ ተገዲሰ ዘለኹ? እንታይ እዩ ለንቅነ ኣሻቒሉኒ ዘሎ? ንምንታይ እየ ኣነ መዲበ? ጠይብ፣ ናብዚ ሰብ እዚ ኸይድ፣ እዚታት ኩሉ ናይ ግድን ተዛሪበሉ ኣለኹ። ናይ ግድንሲ ተዛሪበሉ ኣለኹ። ጠይብ፣ ምስ ሰብ ይኹን፣ ሰብኣይ ምስ ሰበይቱ፣ ሰበይቲ ምስ ሰብኣያ፣ ደቂ ምስ ወለዶም፣ ወለዶም ምስ፣ ከምዚ ሓደ ሰብ ምስ ዓርኩ ተዛሪቡላ ስለ ዘሎ፣ እቲ ሸይጣን፣ እቲ ቀሪን ንብሎ ሰሚዕዋ ኣሎ። እንታይ እዩ ሻቒልካ ዘሎ? እዚታት ኩሉ ነቶም ሸይጣውንቲ ኣብ ቋሕ ሰም፣ እዚታት ኩሉ ከመሓላልፈሎም፣ ጠይብ፣ ቀሊል እዩ። እዚ ስሕረኛ እዚ ምሳኻ ኣብ ቅድሜኻ ኮፍ ኢሉ እንከሎ፣ እዚኣቶም ነግርዎ ኣለዉ። እዚ ነገር እዚ ልቡ ዕልብዎ፣ እሱ ምስኣቶም ከመይ ገይሩ ከም ዝራኸብን እንታይ ዝኣመሰለ ሓበሬታ ካብኣቶም፣ ካብቶም ሸይጣውንቲ ምስኡ ዝሰርሑ፣ እንታይ ዝበሃል ስለ ዘለዎም፣ ኣገባብ ስለ ዘለዎም፣ በዛ ኣገባብ እዚኣ ገይሩ መን ኢኻ፣ እንታይ እዩ ሻቒልካ ዘሎ፣ ንምንታይ ኢኻ መጺእካ ዘለኻ፣ እዚኢታት ኩሉ ነጊሮሞ ኣለዉ ማለት እዩ። ኣብዛ እዋን እዚኣ ቅድሜኻ ኮፍ ኢሉ ከምዝን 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 ኢሉ ክነግረካ እንከሎ፣ ንስኻ ኸላስ ተዳሂልካ ኣብዛ እዋን እዚኣ፣ ጠይብ፣ ሰንቢድካ ወይ ድማ ተገሪምካ፣ ድሕሪኡ ስዒቡ 100 ካብ 100 ሓሶት ተኾነ ክትቅበሎ ኢኻ ንስኻ። ለኣኑ ብምንታይ እዩ ቢልካ ዘሎ፣ ንዓኻ ፋጂኡካ ዘሎ ወይ ድማ ንዓኻ ኣደኒቑካ ዘሎ? በቲ ካልእ ሰብ ዘይፈልጦ ንስኻ ጥራይ ትፈልጦ ወይ ድማ ኣብ ካልኦት ዘይበጽሐ ዘሎ ነገራት ንዓኻ ሸቒለናኻ ዘለዋ፣ እተን ሰበብ ናብኡ ዘኺዳኻ እሳተን ስለ እዚ ሰብ እዚ ካይነገርካዮ ከለኻ ስለ ዝፈለጠን። እዚ እንታይ ይገብር ኣሎ ማለት እዩ? ንዓኻ ኣዳልዩካ ኣሎ ሜንታሊ። ጠይብ፣ ብናይ ስነ ኣእምሮኣዊ ገለመታትሲ ንዓኻ ኣዳልዩካ ኣሎ ሕጂ ዝኾነ ነገር ካብኡ ንክትቅበል፣ ኣደምሶን። እወ። ጠይብ፣ እዚኦም ሕጂ ምናልባት ኣብቶም ምስቲ ቀሪን ዝራኸቡ፣ ግን ኣነ ናይ ቀሪን ቁሩብ እንተነብርሃ ኣዓሪና ጽቡቕ መስለኒ። ሓደ ሓደ ሰብ ብዙሕ ዘይፈልጥ ኣሎ። እንታይ እዩ ቀሪን? ቁሩብ እንታይ ሽሙ ዝኾነ መልክዕ ማለት እየ፣ ዕሙቕ ብዝበለ። ኦኬ። ጠብዓን ረብል ዓለሚን ስብሓነ ወተዓላ ንፈተና ፈጢሩና። ያኒ ረብል ዓለሚን ስብሓነ ወተዓላ ኼር ፈጢሩ፣ ከምኡ በቲ ሓደ ሸር፣ ጽቡቕን ሕማቕን ረብል ዓለሚን ስብሓነ ወተዓላ ፈጢሩ። እንታይ እቲ ጽቡቕ፣ እንታይ እቲ ጠቕሙ? ጠይብ፣ ረብል ዓለሚን ስብሓነ ወተዓላ ገሊጹልና። ጠይብ፣ እቲ ዘይተገለጸ ዘሎ ድማ ብዋሒ ገይሩ ረብል ዓለሚን እቶም ልኡኻት ሰዲዱ ረቢ ስብሓነ ወተዓላ። ጠይብ፣ እንታይ እዩ እዚ ጠቕምታት እዚ ረብል ዓለሚን ስብሓነ ወተዓላ ፈጢርዎ ዘሎ ከም ኼርሲ? ጠይብ፣ ኣብ ምንታይ እዩ ዘብጽሐን ገሊጹልና ማለት እዩ። በቲ ሓደ ሸነኽ ድማ እንታይ እቲ ሸር? ኢና ሃደይናሁ ነጅደይን። ረብል ዓለሚን ስብሓነ ወተዓላ ኢሉ፣ እንታይ እዩ ዝበሃል? ነተን ክልተ መገዲ እቲኣተን ኣብሪህናየን ኢና ንደቂ ሰብ። እታ መገዲ ኼርን እታ መገዲ ሸር። እዞም ኣንብያ እዚኣቶም ይመጹ ገልጹልና ማለት እዩ፣ እንታይ እዩ ጽቡቕን እንታይ ሕማቕን። ሕጂ ንስኻ ንባዕልኻ እንድሕር ደኣ ተገዲፍካ፣ ብዙሕ ንዓኻ ዝደፋፍኣካ ነገር የለን፣ ናብ ጽቡቕ ናብ ሕማቕን። ነዛ ነገር እዚኣ ከም ፈተና ንኽትኮነካ ምእንታን ረብል ዓለሚን ስብሓነ ወተዓላ እንታይ ገይሩ ማለት እዩ? ጠይብ፣ ሸይጣን ምሳኻ። ጠይብ፣ እዚ ሸይጣን እዚ ኩሉ ግዜ እቲ ሕማቕ ዘጸባብቕ። ጠይብ፣ ወበቲ ሓደ ሸነኽ ንዓኻ ሕማቕ ከም ምዃኑ ዘፍልጥ ረብል ዓለሚን ስብሓነ ወተዓላ ፍልጠት ሂቡካ ኣሎ። ወኣብ ልብኻ ወይ ድማ ኣብቲ ናትካ ዘሎ ተፈጥሮ ዝሰቆሮ ነገራት ኣሎ፣ ኣብኡ ዝፈጠሮ ነገራት ኣሎ፣ ዘፍልጠካ ንዓኻ ብልፊጥራ ማለት እዩ። ወይ ድማ ብሓበሬታን ብግልጽን እቶም ኣንብያ ዝገለፅዎ እንታይ እዩ ፅቡቕን እንታይ እዩ ሕማቕን። ንፈተና ንክኾነ ንወዲ ሰብ ረብል ዓለሚን ስብሓን ወተዓላ ሓደ ሸይጣን ምስኡ ዝዓቢ፣ ጠይብ፣ ካብ ብንእሽትኡ ምስኡ ዝዓቢ ክሳብ ግዜ ሞቱ ካብኡ ዘይፍለ፣ እዚ ቀሪን ይበሃል ማለት እዩ። ወቀሪን መበሊና ድማ ለኣኑ ሙቅተሪን ዘይፍለይ ካብኡ። ወልቀሪኑ ብልቀሪኒ ክብሉ እንከለዉ እቶም እንታይ ዝበሃል እቶም ዓረብ ይብሉ ቀሪን፣ እቲ ዓርኪ ምስ ዓርኩ፣ እቲ ቀረባ ዓርኩ፣ ጠይብ፣ ኩሉ ግዜ ስለ ካብኡ ዘይፍለይ ናይ እቲ ጠባያት ሕድሕዶም ተመሓላለፋ እዩ። እዚ ካብዚ ብዙሕ ጠባያት ወስድ፣ እዚ ካብዚ ብዙሕ ጠባያት ወስድ። እዚ ጠባያት እዚ ካብ ምንታይ መፅኡ? ናይ ነዊሕ ዝኾነ ስለዞም ክልተ እዚኣቶም ርክብ ማለት እዩ። ከምኡ ድማ እቲ ቀሪን እዋ እንተ ኣሽሙ ስለ ዘላ ኣቡ ሓኒፋ፣ እንሻኣላ ተመሊስና ነታ ናይ ቀሪን ክንመፃ ኢና። ክቡራት ተኸታተልቲ፣ መሰጋገሪ ኣላትና። ድሕሪ መሰጋገሪ ክንምለሰኩም ኢና። ምሳና ፅንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም። ሓዲስ መበል 18፣ ሞራላውነት። ኣቡ ዘር ጅንዱብ እብኒ ጁናዳ፣ ኣቡ ዓብዱራሕማን ሙዓዝ እብኒ ጀበል ረዲየላሁ ዓንሁማ ከም ዝበልዎ፣ ልኡኽ ናይ ኣላህ ሰለላሁ ዓለይሂ ወሰለም ከምዚ ኢሎም ይብሉ፣ ኣብ ዝሃለኻ ሃሊኻ ረቢ ፍራሕ፣ ንሕማቕ ስራሕካ ብጽቡቕ ስራሕ ተካኣዮ። ዘንብኻ ወይ ሓጢኣትካ ምእንታን ክድምሰሰልካ ብጽቡቕ ጠባይ ምስ ሰባት ተራኸብ። ትርሚዚ ዝመዝገብዎ። ተቕዋ ማለት ፍርሒ ናይ ኣላህ ማለት እዩ። ሰላሙ ዓለይኩም ወረሕመቱላህ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳና እውን ሕጂ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ ሰላሙ ዓለይኩም ወረሕመቱላህ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ያ ኣላህ መርሓባ። ይሰልመክ። ያ ኣህል ወሳል። ካልኣይ እውን እንኳዕ ደሓን መጻኻ ንኻልኣይ ግዜ ማለት እዩ። ኣቡ ሓኒፋ፣ ኣብታ ናይ ቀሪን ደው ኢልና ነርና። ሕጂ ቀሪን ኣሎ ናይ ሸይጣን ወመላኢካ ኣሎ። ብኣላህ ስብሓን ወተዓላ ዝተመደቡ ማለት እዮም። እዞም ክልተ እዚኦም፣ እቲ ሓደ ንጸጋም መርሕ፣ እቲ ሓደ ከዓ ንየማን መርሕ። ሕጂ ናትካ ወሳንነት እንታይ እዩ? እዚ ናይቲ ሰብ ማለት እዩ። ንሳቶም ድዮም መሪሖም ኣብቲ ዝድለይቶም ዘእትዉኻ ወይሲ ንስኻ እውን ግደ ኣለካ? ንስኻ ዲኻ ትውንኖ እቲ ቀንዲ ውሳኔታት ወላ ንሳቶም እዮም? ንሳቶም ደኣ ኣብዚ እንታይ እዮም ዝገብሩ ዘለዉ ማለት እዩ? ምናልባት ግልፂ ክኾነሎም ሰብ። بارك الله فيك إن شاء الله تعالى. طبعا ንሳቶም ነቲ ጽቡቕን ሕማቕን ከጸባብቑ በስ። طيب، رب العالمين سبحانه وتعالى ብዛዕባ ናይ ሸይጣን እንታይ እዩ ዝገብር ክገልጸና እንከሎ ኣብ ቁርኣን፣ ምእንታ መመኽነይታ ከይህልዎ ነቲ ሰብ፣ ኣነ እኮ ሸይጣን እዩ ገለ። ሕጂ እንታይ ይብለና رب العالمين سبحانه وتعالى ولا تتبعوا خطوات الشيطان። ስጉምቲ ስጉምቲ ሸይጣን ኣይትስዓቡ። ኣበደን ኣብ ታሪክ ኣይተራእየን። ካብ ግዜ ሰይድና ኣደም ዓለይሂ ሰላም፣ ኣደም ንባዕሉ ያኒ ገጽ ንገጽ ዘሕለፎ ፈተና ምስ ሸይጣን ማለት እዩ። ምሽ ከማን ወስወሳ ገለ። ካብ ኣደም ዓለይሂ ሰላም ኣትሒዝካ ክሳብ መጨረስታ ብፍጹም ኣይተራእየን ወይ ረኣይን እዩ ከማን። ሸይጣን እኮ እዩ ደፊኡኒ፣ ደፊኡ ኣይደሊን እየ፣ ኣይደሊን እየ፣ በጃኻ ገለታት እናበልኩ እንከለኹ ደፊኡ ናብቲ ሕማቕ ነገር ዘእትወኒ ዝብል ሰብ የለን። ግን መጽእ እቲ ሸይጣን ብሎ እዚኣ እንታይ፣ ከመይ፣ እንታይ ትረኣየካ እዚኣ ገለ ኣብ ነብሱ ማለት እዩ፣ ውሽጣዊ ኣብ ውሽጢ እዚ እቲ ናይ ሸይጣን። طيب፣ ቅድም ቀዳደም ነቲ ሕማቕ ነገራት የጸባብቕዎ። وزين لهم الشيطان سوء عملهم፣ ያኒ እቲ ሸይጣን ነቲ ሕማቕ ነገራት ሲ ኣጸባቢቕዎ። ግምጥልሽ ማለት እዩ። እቲ ሕማቕ ጽቡቕ ገይሩ ኣርእይዎ፣ ነቲ ጽቡቕ ሕማቕ ገይሩ ርእይዎ። طيب፣ እዚኣ ቀዳመይቲ። ካልኣይቲ ድማኒ ወስወሳ፣ እዚ ኩሉ ወሳውስ፣ ደቂ ሰባት ገለ ዘማለት ንሓንሳብ ዘጥቅዖም፣ ንሓንሳብ ዘድክሞም፣ ንሓንሳብ ገለ፣ እዚ ኩሉ طيب ካብ ምንታይ እዩ ዝመጽእ ማለት እዩ? ካብ ሸይጣን እዩ ዝመጽእ ማለት እዩ። ወስወሳ ናይ ገለ ገለ ንሓንሳብ ድማኒ ሸክ፣ ጠርጠራ። طيب፣ እዚ ኩሉ ሕጂ እንታይ እዩ ፈውሱ? ፍልጠት። ሓደ ሰብ ናይ ግድን ክመሃር ኣለዎ እቲ ዲኑ። ኣብቲ ንስኻ ትመሃሮ፣ ኣብቲ ንስኻ ያኒ ተጽንዖ ብዛዕባ ናይ ዲን፣ እዚታት መልሲ ናይዚ ኩሉ ናይ ጥርጠራ ይኹን፣ ናይ ሸክ ይኹን፣ ናይ ገለ ይኹን፣ እቲ ሸይጣን ዝፈጥሮ ኣብ ውሽጢ ናይ ወዲ ሰብ፣ رب العالمين سبحانه وتعالى ናይዚታት ኩሉ እንታይ እዩ ዝበሃል ገይሩሉ መልሲ ዘድልዮ ሕቶታት፣ ዘጠራጥር ነገራት ናቱ እንታይ እዩ ትፈውሲ ናቱ رب العالمين سبحانه وتعالى ኣብታ ቁርኣንን ኣብታ ሱናን ገይርዋ ኣሎ ማለት እዩ። ሓደ ሰብ እንድሕር ደኣ ዘይተገደሰ ብዛዕባ ናይ ዲኑ ኣይተማሃረን ኣየጽንዐን፣ ብደንቢ ነዚ ዲን እዚ ሲ ብኣፋፉነት ኣይወሰዶን እዚ ሰብ እዚ ምኽንያት ኣይክህልዎን እዩ ቅድሚ رب العالمين سبحانه وتعالى። እንድሕር ደኣ እቶም ሸይጣውንቲ ነቲ ድንቁርና ናቱ ዘሎ እንድሕር ደኣ ተጠቒሞም፣ ዘጠራጥሮ ብዛዕባ ናይዚ ናይ ዲኑ ይኹን ብዛዕባ ናይ ተፈላለየ ዘሎ ሕግታት ኣብቲ ዲን ገለመታት እንድሕር ደኣ ኣምጺኦምሉ ነዚ ሰብ እዚ ሲ ምኽንያት ኣይክህልዎን እዩ ኣብ ቅድሚ رب العالمين سبحانه وتعالى። እዚኣ ኣደናጊራትኒ፣ እዚኣ ኣቢላትኒ ገለመታት እሞ መልሲ ናታ እኮ طيب ኣብ ቁርኣንን ኣብ ሱና ነይሩ። እቶም ካልኦት ኣስላም ኩላቶም ጀና ዝኣትዉ ዘለዉ ሕጂ ከማኻ ዝኣመሰለ እዚታት ዘጠራጥር ነገራት ኣይመጾምን ድዩ? መጺዎም፣ ግን ደኣ ከኒ መልሲ ናቱ ኣብ እንታይ ዝበሃል ኣብቲ ኣብ ቁርኣን ኣብ ሱና ምስ ረኸብዋ ነዛ ነገር እዚኣ በቃ መልሲ ናታ ረኺቦም ኣዕሪፎም። طيب ተሳጊሮም ኣብ ካልእ ድማ ሸይጣን መጽእ ንሓንሳብ ክሕንኩሎም ከብሎም ይፍትን ማለት እዩ። ስለዚ እቲ ሸይጣን ነቲ ሕማቕ ነገራት የጸባብቕ። طيب ከምኡ ድማ ነቲ ሕማቕ ነገራት ንኽግበር የዳፍሮ ነቲ ወዲ ሰብ ማለት እዩ። ከምኡ ድማ ነቲ ዘጠራጥር ነገራት ገለመታት ድማ እቲ ሸይጣን የብሎ ማለት እዩ። የበራትዖ ንዕኡ፣ ነቲ ወዲ ሰብሲ ስብሓና የጨንቆ በቲ ዘጠራጥር ነገራት ዘሎ። ስለዚ እቲ ስራሕ ናይ ሸይጣን ቀሊል እዩ። ሓደ ሰብ እንተ ደኣ ተማሂሩ ማለት እዩ፣ ነቲ ዲኑ፣ ነዚ ዲኑ እዚ እንታይ ዝበሃል እንድሕር ደኣ ወሲድዎ ማለት እዩ፣ ከም ቁም ነገር ገይሩ እንድሕር ደኣ ወሲድዎ፣ ተማሂሩ፣ ሓቲቱ፣ ዘደናግርኦ ዘለዋ ነገራት ገለ ሓቲቱ፣ ወይ ድማ ንዕኡ ቁሩብ ተለይ ክብድ ዝበልኦ ነገራት ድማ ከመይ እየን ገለመታት ተማሂሩ፣ እዚ ብቐሊል እቲ ዲኑ እንዳተሓጎሰ፣ እንዳተደሰተ፣ ቀሲኑ፣ ያኒ ክስዕቦ እዩ ማለት እዩ እቲ ወዲ ሰብ። ግን ካብ ትምህርቲ ርሒቑ ዘሎ፣ ብኸምኡ እዩ ኣብ እስልምና እታ ቀዳመይቲ ነገር رب العالمين سبحانه وتعالى ዝኣዘዘና ፍልጠት። طيب، فاعلم أنه لا إله إلا الله ጠይብ፣ በጀካ ረብል ዓለሚን ካልእ ንሕና ክንግዝኦ ዝግብኦ ከም ዘየለ ብዛ ዓለም እዚ ፍለጥ ኢኻ። ፍለጥ ኢኻ ብለካ ማለት እንታይ ማለት እዩ? ተምሃር። ከምኡ ድማ እታ ቀዳመይቲ ኣያ ረብል ዓለሚን ስብሓነ ወተዓላ ዘውረዳ ብዛዕባ ናይዚ ዲን እዚ ብምሉኡ ምልክት ዝኾነትና እቅራእ። ስለዚስ ከምኡ ድማ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠለቡል ዒልሚ ፈሪዳ። ጠይብ፣ ያኒ፣ ሓደ ሰብ ክመሃር፣ ሰብኣይ ይኹን ሰበይቲ ትኹን፣ ዓቢ ይኹን ቆልዓ ይኹን፣ እዚ ዲን እዚ ብትምህርቲ ክወስድዎ፣ ብመጽናዕቲ ክወስድዎ ረብል ዓለሚን ስብሓነ ወተዓላ ኣዚዙ። የብልናን መመኽነይታ። ሓደ ሰብ ወላ ኣብዚ በጺሐ ዶ ሕጂ ኣነ ኣሪገ ሸይበ ቢለ ዶ ክመሃር እየ ገለመታት፣ ወላሂ እታ ጀና፣ እታ ጀሃነም ማዕረ ክንድዚ እንድሕር ደኣ ንዓኻ ተገድሰካ እንድሕር ኮይና፣ ፍለጥ ኢኻ ንስኻ ብዘይ ትምህርቲ እዚ ነገር እዚስ ከም ዘይትበጽሖ። ስለዚ ሲ፣ እዞም ሸይጣውንቲ ክብለና እንከሎ ረብል ዓለሚን ስብሓነ ወተዓላ፣ الشيطان يعدكم الفقر። الشيطان يعدكم الفقر። ሸይጣን እኮ ብዛ ቅድሜኹም ኩሉ ግዜ ፍርሓት፣ ካብ ድኽነት ይኹን ካብ ሽግር ገለመታት ኣብዛ ቅድሚ ዓይንኻ ስለ ዝገብረልካ ንስኻ ከም ወዲ ሰብ መጠን ትፈርሕ ተብል። እዚአን እንታይ ገይረናሉ ኣለዋ ማለት እዩ? ንዑ ምኽንያት ከፊተናሉ ንዓኻ ኣብቲ ረብል ዓለሚን ስብሓነ ወተዓላ ዘይፈትዎ ነገራት ከውደቐካ ማለት እዩ። ጠይብ፣ ኣለዎ እቲ፣ ኣብሽር። ጠይብ፣ ሕቶ ኣላ ምስኣ ምናልባት ካብኣ ውፅእ ዝበለት እያ፣ ደሓር ከይንርስዓ ሓንቲ ሕቶ ስለ ዘላ እያ፣ ንዑ ዕድል ክንቦ። እታ ካልኣይቲ፣ እቲ ሰዓታት ቀልጢፉ ስለ ዝኸይድ፣ እንታይ ይብል ኣሎ ሓደ ሓውና፣ እንታይ እዩ እቲ ጠሪጋ ወይ ከዓ መንገዲ፣ ኣፍደል መንገዲ ንስሕር፣ ረብጢ ስሕር እንድሕር ኣሎ ኮይኑ ንዕኡ ከፍሽል ዝኽእል ኣፍደል ጠሪጋ እንታይ እዩ? ወይ ዝበለፀ መንገዲ ንዕኡ እንታይ እዩ ይብል ኣሎ? ናይ ስሕር እዚ ናይ መንፈሳዊ ዓይነት ናይ ሕማም ማለት እዩ። ናይ ኣካላዊ ሕማማት ኣለና፣ ናይ ኣእምራዊ ሕማማት ኣለና ማለት እዩ። እዚ ናይ ሓንጎል ጭንቂ ገለመታት ናቱ ሕማማት ኣለና፣ ናቱ ፈውሲ ገለመታት ኣሎ። እቲ ናይ ኣእምሮ፣ ናይ እንታይ ዝበሃል ድማ እቲ ናይ መንፈሳዊ ንብሎ ማለት እዩ። ያኒ ኣምራድ ሩሕያ፣ እዚኢታት ድማ እቲ ዝበለጸ፣ ያኒ ዝጸበቐ ናቱ ዘሎ ፈውሲ ቁርኣን፣ ከምኡ ድማ ዱዓ ናይ ረብል ዓለሚን ስብሓነ ወተዓላ። ሓደ ሰብሲ ስብሓንላህ ለይትን መዓልትን ከምታ ሰይድና ሙሓመድ ሰለላሁ ዐለይሂ ወሰለም ንሽዱሽተ ወርሒ ዝኸውን ተሳቕዮም ዓለይሂም ሰላቱ ወሰላም። ጠይብ፣ ክንደይ ነገራት የደናግሮም የብሎም ገለመታት ነይሩ፣ ኣብቲ ኣብ ናይ ህይወት ዘመልክት ነገራት ማለት እዩ። እምበረይ እቲ ዋሒ ይቕበልዎ፣ ነቶም ሰሓባ ይምህርዎም፣ ከም መራሒ ዓይነት እዚኢታት ኩሉ ይካይዱ ነይሮም ዓለይሂም ሰላቱ ወሰላም። ግን ኣብቲ ናይ ወልቃዊ ዘሎ ነገራት ቁሩብ ትለይ፣ ያኒ ዝሽግሮም ብዙሕ ነገራት ነይሩ ማለት እዩ። ኣብዘን ሽዱሽተ ወርሒ እዚኣተን ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ስሕሪ ተገበረሉ። ይብሉ፣ دعوت الله፣ ንስትና ዓኢሻ ዝዛረብዋ ነይሮም ኢሎም፣ دعوت الله ثم دعوته ثم دعوته حتى أراني الله في المنام። እንታይ ኮይነ ዘለኹ ረብል ዓለሚን ስብሓነ ወተዓላ ድሕሪ ክንደይ ዱዓ፣ ዱዓ ገይረ፣ ዱዓ ገይረ፣ ዱዓ ገይረ፣ ዱዓ ገይረ። ጠይብ፣ ዳሕራይ ረብል ዓለሚን ስብሓነ ወተዓላ ርእይኒ እንታይ ኮይነ ዘለኹ፣ እንታይ ንዓይ፣ ያኒ እንታይ ተረኺቡ ዘሎ፣ እንታይ እዩ እቲ ጉዳይ እዚ ረብል ዓለሚን ስብሓነ ወተዓላ ኣርእዩኒ። ኩላ ብምሉኣ ረብል ዓለሚን ስብሓነ ወተዓላ ርእይዎ። ደቂሱ እንከሎ ክልተ መላኢካ፣ ሓደ ብጥቓ ርእሱ፣ ሓደ ብጥቓ እግሩ ኮይኑ ክዛረቡ፣ ከምዚ እኮ እዩ ኮይኑ፣ ከምዚኣ ኮይኑ። طيب، ما به يعني مطبوب، من طبه؟ اللبيد بن الأعصم، فيما في مشط ومشاطة። እዚታት ኩሉ ገሊጾምሉ። طيب፣ ኣብ መናም ርእይዎ ሰይድና ሙሓመድ ሰለላሁ ዐለይሂ ወሰለም። እዚኣ ሕጂ ንዓና ኣብነት ንክትኮነና እዮም ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ማለት እዩ። እንታይ ኮይነ ዘለኹ ኣነ? እንታይ እዩ፣ ያኒ እንታይ እዩ እቲ ጉዳይ? طيب፣ ሰላት ትሰግድ፣ ዱዓ ትገብር፣ ትሰግድ፣ ዱዓ ትገብር፣ ትሰግድ ክሳብ ተዓላ ደረጃ እዛ ነገር እዚ የላ። ባረከላሁ ፊክ ኣቡ ሓኒፋ። ምናልባት ሶት ሓደ ሓደ ግዜ ቁርጽ ይብል ኣሎ። ምስዚ ተታሒዙ ሕጂ ብዚ ናይ መጨረሻ ዝተዛረብናዮ ማለት እዩ፣ ብዛዕባ ናይ ፍልጠት ጉዳይ፣ ብፍላይ ድማ እዞም ናይ ጠንቆልትን ዝበልናዮም፣ ገሊኦም ብኢድ ዝርእዩ ኣለዉ። ኢድካ ብምርኣይ ብዝተፈላለየ ዓይነት እዮም እሳቶም ዝርእዩ ማለት እዩ። ምናልባት እቲ ኣንዋዕ እሳቶም ዝርእይዎ ዶ ክትነግረና ትኽእል? ገሊኦም ዛዕጎል ገይሮም፣ ገሊኦም ዕጣን ገይሮም፣ ገሊኦም ገለ ገይሮም፣ ገሊኦም እዚኦም ሕጂ ብምሉኡ ዝገብርዎ ነገራት ብምሉኡ፣ ዋላ ፍልጠት ይሃልዎም ኣይሃልዎን፣ ብዛዕባ ሙስተቕበል ዝነግሩ ሰባት እውን ኣለዉ፣ ትንቢታት ንዛረብ ኢና ዝብሉ ማለት እዩ ካብኦም። ስለዚ ማንም ሰብ ናብዚኦም ዝኸደ፣ ናብዞም ሰባት እዚኦም ዝኸደ ከምዚ ዓይነት ሰባት እንታይ እዩ እቲ ብኣላህ ስብሓን ወተዓላ ወይ ብረሱል ሰለላሁ ዐለይሂ ወሰለም ዝመጻና ናይ ምኽልካል ጉዳይ? ጠብዓን እታ ቀንዲ መሰረታዊት ዝኾነት ጉዳይ ኣብ እስልምና በጀካ ረብል ዓለሚን ስብሓን ወተዓላ ገይብ ዝፈልጥ ያኒ የለን። እዚኣ እታ ቀንዲ መሰረት። ለኣኑ እዚ ዲን እዚ ነቲ ወዲ ሰብ ካብ መግዛእቲ ናይ ወዲ ሰብ ከድሕኖ እዩ ረብል ዓለሚን ስብሓን ወተዓላ ኣውሪድዎ ማለት እዩ። እዚ ዲን ናትና ሲ እቲ ቀዳማይ ነገር ነቶም ደቂ ሰባት ሲ ናፃ እዮም። ንስኻ ብሓደ ሰብ ክትግዛእ፣ ሓደ ሰብ ንዓኻ ክመልከካ፣ ሓደ ሰብ ንዓኻ ክቋፀፀረካ፣ እዚታት ረብል ዓለሚን ስብሓን ወተዓላ ኣይደለየን። ብኸምኡ እዩ ሓደ ወዲ ሰብ ካብ ልዕሊ ወዲ ሰብ፣ ጠይብ፣ ዘብልፆ ነገር የለን በጀካ ኣብ እስልምና፣ በጀካ በታ ተቕዋ፣ ፍርሓት ናይ ረብል ዓለሚን ስብሓን ወተዓላ፣ ከምኡ ድማ እቲ ፅቡቕ ተግባራት ምግባር ማለት እዩ። ሓደ ሰብ ንሓደ ሰብ ዝበልፆ የለን። ፈእዚኣ እታ ቀንዲ መሰረታዊ ዝኾነት ነጥቢ። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ክብሉ እንከለዉ፣ من أتى عرافا أو كاهنا وصدقه بما يقول كفر بما أنزل على محمد። ጠይብ፣ ናብ ሓደ ጠንቋላይ ከይዱ ሓደ ሰብ እሞ ኣሚንዎ በቲ እዚ ጠንቋላይ ዝብሎ ዘሎ፣ እንተ ደኣ ንዑ ኣሚንዎ፣ እዚ ኩሉ ሃተፍተፍ ገለመታት ዝብሎ ዘሎ እንድሕር ደኣ ኣሚንዎ ንዑ፣ በቲ ረብል ዓለሚን ስብሓን ወተዓላ ንዓይ ዝሰደደኒ፣ እዚ ሰብ እዚ ክሒዱ ኣሎ፣ ከፊሩ። እንታይ እዩ ረብል ዓለሚን ስብሓን ወተዓላ ሂብዎ ንሰይድና ሙሓመድ ሰለላሁ ዐለይሂ ወሰለም? ወይ ድማ እቲ መሰረት ናይታ መልእኽቲ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዘምጽኣ፣ በጀካ ረብል ዓለሚን ስብሓነሁ ወተዓላ ገይብ ዝበሃል እቲ ዕቡጥ ዘሎ፣ ሕቡእ ዘሎ ናይ መጻኢ ዝፈልጥ በጀካ ረብል ዓለሚን ስብሓነሁ ወተዓላ ካልእ ሰብ የለን። ፈንስኻ ነዚ ሰብ እዚ ኣብ ቅድሚኡ ጠጠው ኢልካ ከምዚ ክጓነፈካ እዩ፣ ከምዚ ዝጽበየካ ኣሎ፣ ከምዚ ክመጽኣካ እዩ፣ ገለመታት ኢልካ ንስኻ ሕራይ ሕራይ ኢልካ እንድሕር ደኣ ንዑ እንዳ ኣሚንካዮ፣ ዝሰምዖ ኣለኻ፣ ንሓንሳብ ንዓኻ ዘባህርር፣ ንዓኻ ዘፍርሕ ነገራት ይነግረካ፣ ወይ ሕማቕ ነገር ገለመታት እዩ ዝመጻኩም ዘሎ ገለመታት ትስንብድ፣ ንስኻ ሰንቢድካ ተሻቒልካ ትቕኒ ክሳብ እዛ ነገር እዚኣ፣ ለኣኑ ስለ ዝኣመንካዮ ንስኻ እዚኣ ሲ ክትመጽእ እያ፣ ክትመጽእ እያ እንዳበልካ ንስኻ ትሻቐል። እንታይ ጌርካ ኣለኻ ማለት እዩ? እቲ እምሮኻ ብምሉኡ ኣብ ኢድ ናይ ከማኻ ዝኣመሰለ ፍጡር፣ ነታ ነፍሱ እውን ክጠቅም ዘይክእል ወዲ ሰብ ኣብኡ ኣቢልካዮ ኣለኻ ማለት እዩ። ኣጸጊዕካዮ፣ ኣብኡ ኣምሊኽካዮ። ስለዚ ሲ ረብል ዓለሚን ስብሓነ ወተዓላ ካብ ከምዚታት ዝኣመሰለ ናጻ ክሰድነና ምእንታን እዩ ረብል ዓለሚን ስብሓነ ወተዓላ እዚ ኩሉ ሃይማኖታት ጌጋ ዝኾነ ደቂ ሰብ፣ ያኒ ስብሓንላህ፣ ንኻልኦት ደቂ ሰባት ዘኽብሩሉ ዓይነት ናይ ተፈላለየ ዓይነት ናይ ሃይማኖታት ዝርከብ ገለመታት ረብል ዓለሚን ስብሓነ ወተዓላ ነዚታት ኩሉ ብጢልዎ። ሓታ እቲ ነቢይ ንባዕሉ፣ ጠይብ፣ ካብታ መጠን ናቱ ክተልዕሎ ዝኾነ ነቢይ፣ ጠይብ፣ ካብቲ መጠን ናቱ ሓፍ ክተብሎ ረብል ዓለሚን ስብሓነ ወተዓላ ከልኪልዎ። ንሰይድና ሙሓመድ ሰለላሁ ዐለይሂ ወሰለም ብዙሕ ካብ መጠን ላዕሊ ምስ ነኣድዎ ኢልዎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ إنما أنا عبد الله ورسوله فقولوا عبد الله ورسوله لا تطروني كما أطرت النصارى عيسى ابن مريم። ከምቲ ልክዕ እቶም ክርስትያን ድሕሪ ምፍታዎም ንዒሳ ዓለይሂ ሰላም፣ ጠይብ፣ ካብ መጠን ንላዕሊ ሓፍ ኣቢሎሞ ኢልዎም፣ ከምኣቶም ንኻይትኾኑ ድማ ንዓይሲ ካብቲ መጠን ናተይ እንታይ ዝበሃል ካይተልዕሉኒ። ኣነ እኮ ዓብዱላሂ ወረሱል፣ ኣነ ባርያ ናይ ኣላህ እየ። ስለዚ ሲ ባርያ ናይ ኣላህ ደኣ በሉ እምበረይ፣ ጠይብ፣ እሳኻን ከምዝን ከምዝን ኢልኩም ካብቲ መጠን ንዓይ እንታይ ዝበሃል ካይተብሉኒ። ስለዚ ሲ እቶም ጠንቆልቲ፣ እቶም እንታይ ዝበሃል ኣብቲ ሕብረተሰብ ካብቲ፣ ያኒ፣ መጠን ናይ ባርነት፣ ባራዩ ናይ ኣላህ ስብሓነ ወተዓላ ብምዃኑ እዞም ሰባት እዚኣቶም ደልዮም ኣይደለዩን፣ ኣሚኖም ዶም መጨረስትኡ፣ እቲ ህይወቶም ብምሉኡ ኣብ ትሕቲ ቁጽጽር ናይ ረብል ዓለሚን ስብሓነ ወተዓላ ከም ምዃኑ ንስኻ ክትኣምን ዝግብኣካ ነዚኢታት ንስኻ ሓሊፍካዮ። እዚኣቶም ሲ ካብ መጠን ንላዕሊ ሓይሊ ንስኻ ትህቦም፣ ፈልጡ እዮም ናይ ዝመጽእ ዘሎ፣ ከድሕኑና ክእሉ እዮም። እዚኢታት ኩሉ ሓደ ኣስላማይ ሲ ኣብዚኢታት ንኻይወድቕ ረብል ዓለሚን ስብሓነ ወተዓላ ከልኪልዎ ማለት እዩ። ስለዚ ሲ እዞም ጠንቆልቲ እዚኣቶም ብዛዕጎል ድዮም ዝጥቀሙ፣ ብጠላዕ ድዮም ዝጥቀሙ፣ ነቲ ሕንጣት ኣብ ኢድካ ዘሎ ሪኦም ድዮም? እዚታት ወላ ሓንቲ ምልክት ረብል ዓለሚን ስብሓነ ወተዓላ ዝገበረሉ ነገር የለን። ግን ደኣ ኸኒ ንዓኻ ከእምኑኻ ጥራይ። እስኻ ተዳሂልካ ኣብ ቅድሚኦም፣ እዚ ኣብዛ ጠላዕ እዚኣ ዝሪኣ ሓደ እዚ ሲ ነዚ ኢደይ ሓፍ ምስ ኣበሎ ገለመታት ሲ፣ እውይ መገሻ ክመጽኣካ እዩ ገለ ናብ እንታይ ዝበሃል፣ ርዝቂ መጽኣካ ኣሎ፣ ሺሻይ መጽኣካ ኣሎ፣ ታሕጓስ መጽኣኩም ኣሎ፣ ገለመታት ኢልካ ንስኻ ተሓጒስካ ኣቢልካ ናይታ ንሱ እዚ ከም እስላማይ መጠን እቲ እምርኡን እቲ ሓሳባቱን ኣብ ኢድ ናይዞም ንኻይውድቆ በጀካ ረብል ዓለሚን ስብሓነ ወተዓላ ድሕሪ 5 ደቂቕ ኮይና ወላ ድሕሪ ደቂቃ ዝያዳ ጽባሕ ድሕሪኡ ድሕሪ ሰሙን ድሕሪ ወርሒ ድሕሪ ዓመት እንታይ እዩ ዝመጽእን እንታይ እዩ ዘይመጽእን በጀካ ረብል ዓለሚን ስብሓነ ወተዓላ ዝፈልጥ ካልእ ከም ዘየለ። ነገር እዚኣ እቲ ወዲ ሰብ ከም እስላማይ መጠን ኣሚኑ፣ ጠይብ፣ ናብ ረብል ዓለሚን ስብሓነ ወተዓላ ደኣሉ ተጸጊዑ፣ ያኒ ዝጓዓዝ እምበረ ኣብዚ ኣሚኑ ንዚኣቶም ሲ ስብሓንላ በቲ ንሳቶም ዝሃብዎ ሓበሬታ ገለመታት ክኸይድ እዚ ረብል ዓለሚን ስብሓነ ወተዓላ ከልኪልዎ። እዚ እዩ ድማ ነቲ መሰረት ናይዚ ዲን እዚ ያኒ ዘበላሽዎ ኣብ ሓንጎል ናይዚ ሰብ እዚ ማለት እዩ። ጠይብ፣ ኣቡ ሓኒፋ፣ ካልእ ምዚ ተተሓዘ ክንዛረበሉ ዝጸናሕና ሎሚ ኣብ ዝተፈላለየ፣ ብፍላይ ድማ ኣብ ካልእ ሃይማኖት ኣብ ሰማይ በጺሕና መጺና፣ ገሊኦም ስወርገይ ይድውሉ እዮም ናብቲ ዋርድያ ናይ ጀና፣ ናብኡ ደው ኢሎም ዝዘራረቡ ግዜ ኣሎ። ብዙሕ ኢኻ ትሰምዕ፣ ብፍላይ ድማ ኣብ ፍሉይ ሃይማኖት፣ ከም ናይ ክርስትና ክፍሊ ኮይኑ ከምዚ ብዙሕ እዩ ተኣሽሙ ዘለዎም። ሕጂ እንታይ ክንብል ንኽእል? ነዞም ሰባት እዚኦም ሲ ኣብቲ ዘለዎ ቦታ ሰይጣን ድዩ ኣርእይዎም ከም ዝኸዱ ኮይኑ ዝስምዖም ዘሎ፣ ከይከዱ ከይተንቀሳቐሱ ከለዉ፣ ወይሲ ምናልባት ወሲድዎም ኣብፅሒዎ መሊስዎም ኣሎ ናብ ሓደ ቦታ፣ እዚ ሰማይ ኢሉ? ከመይ ክንብሎ ንኽእል እዚ ጉዳይ ማለት እዩ? መዓኑ ሓሶት እዩ ኩሉ፣ ግን ከመይ፣ እንታይ እታ ልዕብ ኣብ ውሽጢ ዘላ ሸይጣን ዝፃወተሎም ዘሎ ስኒ ብምንታይ ምኽንያት እዩ? ከመይ ይገብሮም ስለ ዘሎ እዩ? ንሓንሳብ እኮኒ እቶም ሸይጣውንቲ ንሓደ ወዲ ሰብ ከብልዎ ክእሉ እዮም፣ ያኒ፣ ኣደም ካብ ቦታ ናብ ቦታ ኣብ ቅድሜና ክወስድዎ። ሕጂ እዋ። ካብ ቦታ ናብ ቦታ ከብሎ፣ ያኒ ክወስድዎ ከብልዎ ክእሉ እዮም። ያኒ እዚ ነገር እዚ ንሪኦ ብኸምኡ እዮም። እንታይ ይብሉና ነይሮም እቶም ለባማት ዑለማእ ናትና? እንታይ ይብሉና መስለካ? ሓደ ሰብ إذا رأيت الرجل يطير في الهواء أو يمشي على الماء، طيب، فلا تسلم له حتى ترى حالته، يعني تقارن حالته بالقرآن والسنة. እዚ ሰብ እዚ እንድሕር ደኣ ኣብ ማይ ክኸይድ ርኢኻዮ ንስኻ፣ ወላሂ እግሩ ጠልቀየት ኣይበለት፣ ኣብዛ ማይሲ ከምዛ መገዲ ዝኸይድ ዘለዋ ልክዕ ኣብዛ ልዕ ማይ፣ طيب፣ ኣይጠልቕ ኣይብል። ወላ ኣብ ንፋስ ክነፍር ርኢኻዮ ንስኻ፣ እዚ ሙባረክ እዩ፣ እዚ እኮ ከራማ እዩ ገለመታት ኢልካ ካይትኣምን ክሳብ ኩሉ እቲ ህላውነት ናይዚ ሰብ እዚ ብምንታይ ትረኣዮ ማለት እዩ? ምስቲ ቁርኣንን ሱናን ትረኣዮ። እዚ ካብታ ቁርኣንን ካብታ ሱናን ሰተት ኢሉ ኣይወፅእን እዩ ተባህለ ሰብ እንድሕር ኮይኑ፣ ልክዕ ኩሉ ግዜ ሲ እቲ ተግባራት ናቱ ክትመዝኖ ከለኻ ንስኻ በቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሰተት ኢለ ካብኣ ሓንቲ ብድዓ ዶ ወላ እንታይ ዝበሃል ዘይረኣየሉ ሰብ እንድሕር ኮይኑ፣ እዚ ከራማ ከም ምዃኑ ትኣምን። ግን ደኣ ኸኒ ኣይጀሃረሉ እዩ ንሱ፣ ንዑ ባርዓዩኒ ገለመታት ሰብ ክሪኦ ገለመታት ሱፐርማን ኣይኮነ ንሱ ክነፍር ኣብ ቅድሚ ሰብ ገለመታት ብሻለጋ ገለ። እዋ። መኪና ይድልየኒ ናይ ኣነ ሹቕ ክኸይድ ከለኹ ፍር ኢለ ዝኸይድ ገለመታት እዚ ኣይዛረበሉን እዮም። ናይዚኣቶም እንተ ደኣ ከምኡ ዝሃቦም ሰባት ኣለዉ እንድሕር ኮይኑ፣ ዋላ ኣብዚ ንሕና ዘለና እዋን ብዙሓት ክህልዉ ክእሉ እዮም። ግን ደኣ ኸኒ መካ እዚኣቶም ሰጊድና ይዓብጥዎ ዝብሉ ኣለዉ እምበር ምሳሌ ሕጂ፣ እዋ። ኣብ መካ ሰጊድና ላ፣ ላ፣ እዚኣቶም እዚኦም ካልኦት እዮም። እዋ። ኦኬ። ኦኬ፣ ሓራ። እዚኣቶም ደጃል እዮም። እዋ። እዚኣቶም ሓሰውቲ እዮም። ግን ደኣ ኸኒ ንሕና ንብል ሓደ ሰብ ስብሓን ረብል ዓለሚን ሂብዎ እዛ ንዕማ እዚኣ። ጠይብ፣ ያኒ ክነፍር ወይ ማይ ክኸይድ ገለመታት ነይሮም። ዓበይቲ ዑለማ ከም በዓል ዓብዱላህ ብን ሙባረክ ገለመታት ነይሮም። ግን እዞም ሰባት እዚኣቶም ሲ ስብሓንላ ኣይርእዩን እዮም ነይሮም፣ ይሓብእዋ። እንድሕር ደኣ ሪእዎም ሓደ ሰብ ይልምንዎ፣ በጃኻ ኣይትዛረበለይ፣ ኣይትዛረበለይ። እንድሕር ደኣ ደቂ ሰብ ፈሊጦማ እዚኣ ረብል ዓለሚን ክወስዳ እዩ ካባይ። ምሽ ረኣዩለይ። እቲ ሳሕር እዚኣ እታ ናቱ ዘላ ካርት እያ። እዚኣ ዘላ እታ ናቱ ብልጫ ማለት እያ። ረኣዩኒ። ብኡ እኮ እዩ ነቶም ደቂ ሰብ ዘዳህል። ብኸምኡ እኮ እዩ ነቶም ኣእምሮ ናይቶም ሰባት እዚኣቶም ዝመልኮም። እዚኢታት እንዳገበረ ንሱ። እዚ ንሸው፣ እዚ ንምርኣይ እዩ ዝገብሮ ንሱ። እቶም ሰብ ከራማ ግን ይሓብእዎ፣ ይዓብጥዎ ደኣ ኣሎ እምበረ ኣይዝህርዎን እዮም። ንበሎ ከም ምሳሌ ሕጂ። እዋ። ኣለዉ ኣብዚ ንሕና ዘለና እዋን ሕጂ እንታይ ዝበሃል ዝብልዎ ማለት እዮም። ነቶም ደቂ ሰባት ስብሓንላህ ዓይኖም የዝርዎም የብልዎም ገለመታት ከምዛ ንሱ ዝነፍር ዘሎ ኮይኑ ያኒ የርእዮ። ወኢልና ረብል ዓለሚን ስብሓነ ወተዓላ فسحروا أعين الناس واسترهبوهم وجاءوا بسحر ነቲ ዓይኒ ናይቲ ዝበሃል ኣቢሎሞ። ያኒ፣ ስሒሮሞ፣ ያኒ፣ ደጊሞሞ። ስሒሮሞ። ፈዘየሎ ነገር ከም ዝርኢ ገይሮሞ ነቲ ዓይኒ። ዘየለ ነገር። ከምቲ ልክዕ እተን ገመድ ምስ ሰንደወን እቶም፣ እንታይ እዩ ዝበሃል፣ እቶም ስሕረኛታት ናይ ተመን ተቐየረ ኮይኑ ተራእይዎም ነቶም ሰባት። ሓደ ሙሳ ዓለይሂ ሰላም ንባዕሉ። ጠይብ፣ ሓታ ሰይድና ሙሳ ዓለይሂ ሰላም ነቢዩ እንከሎ፣ ሪኣ ኣላህ ስሕርቲ ኣሰር ናቱ ስብሓንላህ እንታይ ኮይኑ ተራእይዎ ማለት እዩ ንሰይድና ሙሳ ዓለይሂ ሰላም። ፍዕለን ዘን ተመን እዘን ኣግማድ እዘን ገመድ እዚኣተን ሲ ናብ ተመን ከም ተቐየራ። ፈኢሉ ረብል ዓለሚን ስብሓነ ወተዓላ ባዕሉ ረበና ኣልዓዚም፣ እቲ ዓብዪ ረብል ዓለሚን ስብሓነ ወተዓላ ባዕሉ እንታይ ኢሉ? ዓብዪ ዝኣመሰለ ተግባር እዞም ሰባት እዚኣቶም ገይሮም ኣብቲ እዋን እቲ። ፍዕለን فجاءوا بسحر عظيم። فرب العالمين ባዕሉ ዓظيም ክብለካ እንከሎ ፍዕለን እቲ እቶም ዝገበርዎ ሲ ፍዕለን ዘደንቕ ከም ዝነበረ ረቢ ልዓለሚን ስብሓን ወተዓላ ክገልጽ ማለት እዩ። እዚ ዝኣመሰለ ኸኣ ስብሓን ወተዓላ እዩ። ኸኒ ፍዕለን ንሓንሳብ ንደቂ ሰባት ዘደንቕ ነገራት ክገብሩ ክእሉ እዮም እቶም ስሕሪ ወዲ ስሕሪ ዝገብሩ ሰባት ማለት እዮም። ክነፍሩ ትሪኦም ከብሉ፣ ያኒ ስብሓንላህ፣ ያኒ ክንዲ መሬት ዝኸይድ ንሱ ኣብ ንፋስ ክኸይድ ገለመታት ትሪኦ። እዚታት ዝከኣል ነገር እዩ። ለኣኑ ምስቶም ሸጣውንቲ ሓፍ ዘብልዎም፣ ዘልዕልዎም፣ ዘብልዎም፣ ከምኡ ድማ በቲ ስሕር ንሳቶም ዝገብርዎ ዘሎ ብዙሕ ከምዚታት ዝኣመሰለ ነገራት ክገብሩ ክእሉ እዮም። ግን እዚ ዓይነት ፍልጠት እዚ፣ ለኣኑ እቲ ስሕር ንባዕሉ ፍልጠት እዩ፣ ከምቲ ናይ ቅድሚ ሕጂ ዝገለጽናዮ ሙሉእ ፍልጠት እዩ። ጠይብ፣ ሙሉእ ሳይንስ። ግን እዚ ዝኸልከሎ ረቢ ዓይነት ናይ ፍልጠት እዩ። እዚ እቲ ያኒ ዕልሚ ወይ ድማ ፍልጠት ሙሓረም ዝኾነ ረቢ ልዓለሚን ስብሓን ናብኡ ዝበለና ዓይነት ናይ ዝበሃል ማለት እዩ። وما يعلمان من أحد حتى يقولا إنما نحن فتنة فلا تكفر። እቶም ሃሩት ወማሩት ነቶም ሰባት ከብልዎም ከምህርዎም እንከሎ እንታይ ይብልዎም ነይሩ? ንሕና እዚ ከም ፈተና ኢና ያኒ ሒዝና ተሰዲድና ካብ ረቢ ልዓለሚን ስብሓን ወተዓላ እምበረይ ኣይትምረፅዎ፣ እዚ ኣብ ኩፍር ከውድቐኩም እዩ። ፈቶም ነዚ ነገር እዚ ዝመሃርዎ ዝነበሩ እንዳፈለጡ ኣብ ኩፍር ከም ዝኣተዉ እዞም ሰባት እዚኣቶም እንዳፈለጡ እዮም ዝመሃርዎ ነይሮም ማለት እዩ ነዚ ነገር። ባረከላሁ ፊካ ኣቡ ሓኒፋ። እታ ግዜ ዳርጋ ወዲእና ኣለና ማለት እዩ ናይ ሎም መዓልቲ። ብጣዕሚ ነመስግነካ። ሽኩራን፣ ጀዛከላሁ ኸይራን። ኣላህ ይሰልመክ። ክቡራት ተኸታተልቲ፣ ዝኾነ ዓይነት ርእይቶ ተለኩም 0047 94 78 31 417 ክትድውሉልና ትኽእሉ ኢኹም። ሕቶታት ተለኩም እውን በዚ ክትሓቱ ትኽእሉ ኢኹም፣ ክምለሰልኩም። በዚ ወዲእና ኣለና። ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።